ድምጽ ፖሊስ ኤርትራ ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ዝተፈላለዩ ቦታታት ኩንኩም መደባት ድምጽ ፖሊስ ኤርትራ ኣብ ምክትታል እትርከቡ ክቡራን ሰማዕትና ከመይ ቀኒኹም? ድምጽ ፖሊስ ኤርትራ ሰሙናዊ ተቐርብ መደብ ኮይና ንሎምውን ከምቲ ወትሩ እንቕርቦም ዝተፈላለዩ መደባት ኣዋይዳ ኣብ ሰዓታ ተረኺባላ። ፈለማ ብዜና ፖሊስ ክንፍልም ኢና። ሰናይ ምክትታል። ሰላም ክቡራን ሰማዕቲ ድምጽ ፖሊስ ኤርትራ ከመይ ቀኒኹም? ንሎም እምበር ሃገራውን ዜናታት ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ኣቤል አብርሃሜ ናብ ዝርዝራቱ። ስልጠና ምቁፅጻር ስነ ስርዓት ክወስዱ ዝጸንሑ ኣባላት ፖሊስ ተመሪቖም። ካብ 17 ሓምለ ክሳብ 6 መስከረም 2021 ንኣስታት ሓደ ወርሕን ሰሙንን ኣብ ማእከል ስልጠና ሓይልታት ፖሊስን ጸጥታን ደቂ ምሓረ ምቁፅጻር ስነ ስርዓት ክስልጥኑ ዝጸንሑ 15 ኣባላት ፖሊስ 18 ድማ ኣባላት ኣገልግሎት ማእሰርትን ተሃድሶን ብድምር 33 ሰልጠንቲ ከም ዝተመረቑ ካብ ማእከልቲ ስልጠና ዝበፅሐና ሓበሬታ ገሊጹ። ሰልጠንቲ ዝቐሰሞ ትምህርቲ ዜግነታዊ ትምህርቲ ኣተሓሓዛ ጸብጻብን መዘኻኸርን ሕጊ ስነ ምግባር ውሽጣውን ዲሲፕሊናውን ሓጋጋት ህዝባዊ ርክባት ሰልፍን ከም ዝነበረ እቲ ዝረኸብናዮ ሓበሬታ ወሲኹ ገሊጹ። ኣብቲ ስነ ስርዓት መመረቕታ ቃል ዘስምዐ ሓላፊ ሞያዊ ፖሊሳዊ ትምህርቲ ማእከል ስልጠና ሓይልታት ፖሊስን ጸጥታን ሜጀር ወልደ ገብርኤል ዓንደ ገርግስ ሰልጠንቲ ኣብ ግዜ ስልጠና ዘመዝገቦ ውጽኢት ዘርኣይዎ ተገዳስነትን ዲሲፕሊንን ጽቡቕ ከም ዝግምገም ጠቂሱ ሰልጠንቲ ዝቐሰሞ ትምህርቲ ምስ ዝነበሮም ናይ ስራሕ ተመክሮ ብምውሃድ ኣብ ዝተመደብሉ ናይ ስራሕ ቦታ ሕግን ስርዓትን ብምስፋን ውጽኢታዊ ስራሕ ክሰርሑ ተላብዩ። ኣብ ዲጋታትን ዒላታትን ምሕምባስ ሞት ኣስዒቡ። ኣብ ዝሓለፈ ኣዋርሕ ኣብ ዝተፈላለየ ክልል ዕድመ ዝርከቡ ህጻናት ኣብ ዲጋታትን ቀላያትን ክሕምብሱ ክብሉ ጥሒሎም ከም ዝሞቱ ናብ ማእከላይ ቤት ጽሕፈት ዝተላእኩ ጸብጻባት ሓቢሮም። 16 ዓመት ዘዕድሚኡ መዓዝ መሐመድ ሳልሕ ብ25 ነሓሰ 2021 ኣብ ሰዓታት ቀትሪ ኣብ ከባቢ ዓዲ ወግሪ ንኡስ ዞባ መንደፈራ ኣብ ትርከብ ዒላ ምስ ክልተ ኣዕርኽቱ እናሓመሰ እንከሎ ጥሒሉ ከም ዝሞተ ካብ ፖሊስ ዞባ ደቡብ ዝተላእከ ጸብጻብ ኣፍሊጡ። መዋቲ ናይ ምሕምባስ ክእለት ከም ዘይነበሮ ዝጠቐሰት ጸብጻብ ዘድሊ ፖሊሳውን ሕክምናውን መርመራ ድሕሪ ምክያድ ሬሳ ንስድራ ቤቱ ከም ዝተረከበ ኣመልኪቱ። እዚ ከምዚ ኢሉ ከሎ ኣብ ዝሓለፈ ወርሒ ነሓሰ 4 ህጻናት ኣብ ቀላይ ክሕምብሱ ጥሒሎም ከም ዝሞቱ ዝበፅሓና ጸብጻብ ነፂሩ። መወቲ ካብ 6 ክሳብ 15 ዓመት ዘዕድሚኦም ህጻናት ኮይኖም ኣብ ከረን ንኡስ ዞባ መቐርካ ኣቁርደትን ኣስመራን ኣብ ዝርከቡ ዲጋታትን ቀላያትን ዘጋጠሙ እዮም ነይሮም። በዛ ኣጋጣሚ ኣብ ዝሓለፈ ክራማት ማይ ዝመልኡ ዲጋታትን ቀላያትን ቆልዑ ማይ ክመልኡን ክሕምብሱን ኢሎም ናብኦም ስለ ዝኸዱ ወለዲ ንደቆም ብዕቱብ ክከታተሉን ክኸትለሎም ዝኽእል ሳዕቤናት ክሕብርዎምን ከም ዝግባእ ኣባላት ፖሊስ ኣዘኻኺሮም። ኣብ ስርቂ ካብ ጅባ ተዋፊሩ ዝጸንሐ ኣብ ታሕቲ ቀይዲ ኣትዩ። 26 ዘዕድሚኡ ሓበን በርሀ ገብረ መድህን ብስርቂ ሞባይላት ካብ ጅባ ተጠርጢሩ ኣብ ታሕቲ ቀይዲ መደበር ፖሊስ ድባርባ ምእታው ተሓቢሩ። ዛጊት بمسرح مرمرات رجاجيس وكم زلوا طرطر بعشران 4 ميازيا أبعد خلا كلته أبت مساسال علتن ورحن عمة مهرات دما ناب دواربات كساقيسو 4 أب مسكرم كلته شحن عسران كاب كبابه هوسبيتال حليبات أبت حساس كلته شحن عسران دما كاب كبابي جزاباندا أسمرا حدا بدمر شمونتا موبايلات كم سرقة مدبر بوليس وارديو اتنشديش موبايلات بوليس بزكاير عتم كتتال بإكزيبيت تتحيزن كم زلواز حبرت مدبر بوليس خصوص كالمحجون أبزوا مأكل بتمساسال جبن تخصيصو تقيدو من بارو أرديو مدبر بوليس باروا
ኣብ መወዳእታ ነቶም ሰራቅን መሓዝ ምስ ፖሊስ ዝተሓባበሩ ብምምስጋን እቶም ገንዘቦምን ንብረቶምን ብሰንኮፍ ዝሕዙ ሰባት ጥንቃቐ ክገብሩ ብዘይካዚ ገለገለ ደቂ ኣንስትዮ ሞባይልን ንስርቂ ብዝዕድም ኣገባብ ኣብ ዳሕረዋ ጁባ ናይ ስርኤን ኣቐልቂለን ዝንቀሳቐሳ ብምዃነን ሸለልትነት ኣወጊደን ንብረተን ብግቡእ ክቆፃፀራ ኣተሓሳሲቡ ዜና ውሽጢ ሃገር ኣብ ዝተዛዚሙሎ ድሕሪ ዝሓፃር መሰጋገሪ ኣህጉራዊ ዜና أغرنت حارشين سن حرمازن ككفافلو تصنحو ناب فرد قريبهم أغرنت حارشين سن حرمازن ناب عداقاتات مبراق إسيا ككفافلو كمز تصنحو زتورطرو 4 أبالات أيرلاندا وشفرا قبرنياتات ناب فرد مقرابهم بوليس فرنسا قليسهم بوليس ነቲ ጉዳይ ብዕቱብ ክከታተልዎ ዝጀመሩ 6 ዓመታት ይገብር ኣብ ጽርግያ ተሽከርከርቲ ደው እናበሉ በሃውሪ ኣብ ዘካይድዎ ዝነበሩ ተፍትሽ ኣብ ውሽጢ ሓንቲ መኪና ሓያሎ ስነ ሓርማዝን ልዕሊ 32000 ዩሮን ድሕሪ ምርካቦም እዩ እቶም ሽዑ ዝተታሕዙ ነጋዶ ጥንታዊ ቅርስታት ኢና ባህልቲ ኣባላት ኣየርላንዳዊ ዝመደበሩ ራስኪን ሮበርትስ ዝዋዕ ጉጅለ ገበን ክኾኑ ከለዉ ጉዳይ መበቆል ቻይናን ቪየትናምን ዘለዎም ካልኦት 5 ተሓባበርቱን ብቤት ፍርዲ ይርአ ምህላው ማዕከን ዜና ኣጃንስ ፍራንስ ሓቢሩ ክሱሳት ክሳዕ ናይ 10 ዓመት ማእሰርቲ ጽብዮም ምህላው ድማ ኣተንቢሁ ፖሊስ ምስቶም ጥርጡራት ዝተታሓዙ መጋየፂታት ብርግጽ ናይ ጥንቱ እኳ እንተኾኑ እቶም ስነ ሓርማዝን ቀርኒ ሓርሽን ግን ዕድሚኦም ትሕቲ 10 ዓመት ብምዃኖም እቶም እንስሳታት ክሳዕ ቀረባ እዋን ይህደኑ ምንባሮምን ምህላዎምን ዘመልክት እዩ ባህልቲዮም ቅድሚ ኣብ ዕዳጋታት ቻይናን ቪየትናምን ምዝርግሖም ኣብ ፈረንሳ ናብ ከም ሓርጭን ሳሙናን መሳሊ ይምስርሖም ምንባሮም ከረጋግጹ ምኽኣሎም ድማ ሓቢሮም ካብ ናይጀርያ ናብ ተቃወምቲ ዕጡቃት ካሜሮን ብረት ከሰጋገሩ ጸንሑ ገበነኛታት ተቀይዶም ፖሊስ ከተማ ያውንድ ካሜሮን ዝሓለፈ ሰሙን ኣብታ ሃገር ንዝርከቡ ሽበራውያን ዕጡቃት ካብ ናይጀርያ ናብ ካሜሮን ፎኮስ ኣጽዋራትን ዝተፈላለዩ ዕጥቅታትን ተተኮስቲ ባእታታትን ብሕቡ ኣብ ምስግጋር ተዋፊሮም ዝጸንሑ 4 ጥርጡራት ኣብ ታሕቲ ቀይዲ ከም ዘእተወ ገሊጹ ሰመዚ ፖሊስ ካሜሮን ብመሰረት ዝሃብዎ ሓበሬታ እዞም አንግሎፎን ብዝብል ስያመ ምስ ሰራዊት መንግስቲ ሃገር ኣብ ዕጥቃዊ ረጽሚ ተጸሚዶም ዝርከቡ ዕጡቃት ምስ ኣብ ናይጀርያ ዝርከብ ካልእ ሽበራዊ ዕጡቅ ጉጅለ ብምትሕብባር ነቶም ፎኮስ ኣጽዋራት ናብ ካሜሮን ከእትዎም ከም ዝጸንሑ ዝገልጹ ሓላፊ ህዝባዊ ርክባት ፖሊስ ናይጀርያ ፍራንክ ሙባ ምስ ሓንቲ ማዕከን ዜና ካሜሮን ኣብ ዝገበሮ ቃለ መሕተት ከም ዝበሎ ክልቲአን ሃገራት ቅድሚ ዝተወሰነ እዋናት ሒዘን አንጻር ዞም ዕጡቃት ገበነኛታት ብሓባር ክሰርሓ ዝጸንሐ ምዃነን ድሕሪ ምሕባር ዝሓለፈ ሰሙን ኣብ ዝተኻየደ ስርሒት 13 ጠበናጁ 750 ሰናዱቕ ጠያይት 58 ሰናዱቕ ተፈንጀርቲ ኣብ ታሕቲ ሙሉእ ቁጽጽር ፖሊስ ከም ዝኣተወ ኣፍሊጡ ዕጡቃት ጉጅለ ካሜሮን ቋንቋ እንግሊዝ ዝዛረቡ ህዝቢ ንዝነብርዎ ኣውራጃ ነፃ ሃገር ንምስራት አንጻር መንግስቲ ዝቃለሱ ክኾኑ ከለዉ ቢያፍራ ብዝብል ስም ኣብ ናይጀርያ ዓጢቆም ዘለዉ ወገናት ድማ ንደቡባዊ ምብራቅ ክፋል ናይጀርያ ነፃ ንምውፃእ ዕጥቃዊ ቃልሲ ዘካይዱ ዘለዉ ሽበራውያን ጉጅለታት ከም ዝኾኑ እዮም ዝተፈላለዩ ምንጭታት ዝገልጹ ናይ መወዳእታ ዜና ፖሊስ ተሽከርከርቲ ደው እናበሉ ክኸትሩ ዝጸንሑ ተቀይዶም ኣብ ቀንዲ ጽርግያታት ሊምፖፖ ደቡብ ኣፍሪቃ ከም ምሳር ዝኣመሰሉ ብልሕዝ ዘለዎም ነገራት አንጺፎም ንጎማታት ከም ዝትኮስ ብምግባር ንተሽከርከርቲ ደው እናበሉ ክኸትሩ ከም ዝጸንሑ ዝጥርጠሩ ክልተ ሰባት ኣብ ታሕቲ ቀይዲ ምእታዎም ማዕከናት ዜና ቃልሕን ሞጃፔሎ ዝተባህለ ኣፈኛ ፖሊስ ሃገር ነቲ ጉዳይ ኣመልኪቱ ኣብ ዝሃቦ ሓበሬታ እቶም ጥርጡራት ኣብ ዝተታሕዙሉ ሞት ኣብ ሰናጦኦም ጎማታት ከንክሉ ዝኽእሉ በላሕቲ ነገራትን ብረትን ነተኩትን ከምኡውን ነቲ ኣብ ዙርያ ጽርግያታት ዝርከብ ሓጹር ንምቑራጽ ዝጥቀሙሉ ጉጤት ሒዞም እዮም ተረኺቦም ክብል ገሊጹ ሞጃፔሎ ወሲኹ ከም ዘረድኦ እቶም ጥርጡራት ብኸትሪ ጥራይ ዘይኮነ እንተላይ ብዓመት ፈተና ቅትለት ገዛ ሴርካ ስርቂ ምዕናው ንብረት መሓዝ ዘይሕጋዊ ኣጽዋርን ምስግጋር ዓጸፋርስን እዮም ተኸሲሶም ዘለዉ ነዞም ክልተ ናይ ሕጂ ወሲኽካ ኣብ ዝሓለፉ ሰሙናት ጥራይ ኣብታ ክፍለ ሃገር ብተመሳሳሊ ጉዳይ ተጠርጢሮም ዝተኣስሩ 1337 ሰባት ከም ዘለዉ ጸብጻባት ፖሊስ ሃገር ይሕብሩ ኣብቲ ንሳቶም ዝተቀየድሉ ህሞት ምስኣቶም ዝተረኽቡ ኣጽዋር ዓጸፋርስ ንብረት ስርቅን ኣልኮላዊ መስተን ምህጋሮም ከዓ ተፈሊጡሎ ንሎሚ ዝበርናዮም ዜናታት ፖሊስ ኣብ ዝዛዚምናሎና ምስ ዝተረፉ መደባት ድምፂ ፖሊስ ኤርትራ ክሓድገኩም ብወገነይ ሰላም
ስርቂ ብሕብረተሰብና ነብሩ ምዃኑ ማንም ሰብ ስሕቶ ኣይኮነን ኣብ ስርቂ ዝዋፈሩ ሰባት ድማ ወትሩ ድቃስ ዘይብሎም እዮም ዝሓድሩ ነዚ ብዝምልከት ኣብ መደብ ምክልኻል ገበን ንሰራቅትን ተግባራት ስርቅን ዕድል ኣይናሃብ ብዝብል ኣርእስቲ ኤርምያስ ኣስፋ ዘዳለዎ ጽሑፍ ሙሴ ኪዳነ ከቕርቦ እዩ ዓይነታት ስርቂ ብዙሓት እዮም ስርቂ ካብ ጁባ ስርቂ ካብ ገዛ ስርቂ ብሽክለታ ስርቂ መኪናን ካብ መኪናን ስርቂ እንስሳ ወዘተ ከዓ ገለ ካብቶም ክጥቀሱ ዝኽእሉ እዮም ጸብጻብ ወርሒ ሕዳር 2021 ምስ እንምልከት ካብ ኩሎም ዓይነታት ስርቂ ብ27.1 ሚእታዊት ዝተመዝገበ ስርቂ ካብ ገዛ ኮይኑ ብብዝሒ ፍጻሜታት ክንሪኦ እንከለና 41 ኣብ ዞባ ማእከል 16 ኣብ ዞባ ጋሽ ባርካ 9 ኣብ ዞባ ደቡብ 8 ኣብ ዞባ ዓንሰባ 7 ኣብ ዞባ ሰሜናዊ ቀይሕ ባሕሪ 3 ድማ ኣብ ዞባ ደቡባዊ ቀይሕ ባሕሪ ነይሩ ብድሕሪዚ ዝበዝሐ ቁጽሪ ሒዙ ዝርከብ ስርቂ ብሽክለታ እዩ 48 ኣብ ዞባ ማእከል 2 ኣብ ዞባ ደቡብ 2 ኣብ ዞባ ጋሽ ባርካ 2 ኣብ ዞባ ዓንሰባ ስርቂ መኪና እውን 21 ኣብ ዞባ ማእከል 1 ኣብ ዞባ ጋሽ ባርካ 1 ኣብ ዞባ ዓንሰባ 1 ከዓ ኣብ ዞባ ሰሜናዊ ቀይሕ ባሕሪ ተመዝጊቡ ንረኽቦ ሓደ ካብቶም በተደጋጋሚ ኣብ መደበራት ፖሊስ ዝቐርቡ ጥርዓናት ስርቂ ካብ ገዛ እዩ ዝበዝሕ ግዜ ኣብ ሰዓታት ለይቲ እኳ ዝፍጸም እንተኾነ ንስርቂ ኣብ ዝዕድም ኩነት እውን ቀትሪ የጋጥም እዩ መዛግብቲ ምርመራ ገበን ከም ዘነጽርዎ ኣብ ስርቂ ካብ ገዛ ዝተዋፈሩ ገበነኛታት ንኽሰርቅዎ ዕላማ ዝገብርዎ ገዛ በየንኣቱን ይወጡን መዓስ ይፍጽምዎ ዋናታት ገዛ ኣለዉ ድዮም የለውን እኹል መጽናዕትዮም ዘካይድሉ ዋናታት ገዛ ኣብ ዝገሽሉ ወይ ዝወጽሉ ወይ እውን ሓለዋ ከም ዘይብሉ ምስ ኣረጋገጹ ብጎነጽ ወይ ብተመሳሳሊ መፍትሕ ከፊቶም ክወስድዎ ዝኽእሉ ንብረት ይኹን ገንዘብ ይዘምቱ ዝበዝሕ ገበናት ስርቂ ካብ ገዛ በቶም ተደጋጋሚ ኣብ ስርቂ ዝተዋፈሩን ሕሉፍ ምዝግብ ገበናት ዘለዎም ኣመለኛታት እዩ ዝፍጸም ካብ መኪናን ካብ ጁባ ሰባትን ዝፍጸም ስርቂ እውን መብዛሕትኡ እዋን ብሰንኮፍ ኣተሓሕዛ ዋናታት ዝስዕብ ምዃኑ እዩ ዝፍለጥ ንሱ ከዓ ኣብ መኪናኻ ንሰረቕቲ ዘወናውኑ ንብረታት ገዲፍካ ቬትሮ መኪናኻ ከይዓጽኻ ምንቅስቓስ ገንዘብ ኣብ ውሽጢ መኪና ምቕማጥ ተሳፈርቲ ብብዝሒ ወይ ብጻዕቂ ኣብ ዝሳፈሩለን ኣውቶቡሳትን ሚኒባሳትን ኣብ ኣተሓሕዛ ገንዘብ ጥንቃቐ ዘይምግባር ከባቢኻ ዘይምስትውዓልን ትኩርነት ምጉዳልን ገለ ካብቶም ዝጥቀሱ ጠንቅታት እዮም ስርቂ ብሽክለታ እውን ብተመሳሳሊ ድኽመት ዋናታት እዩ ዝፍጸም ገለ ዋናታት ብሽክለታ ንብሽክለቶም ሎጋም ወይ መዕጸዊ ከይገበሩላ ስለ ዝንቀሳቐሱ ከይወዓሉ ከይሓደሩ ግዳይ ሰረቕቲ ክኾኑ እዮም ዝረኣዩ ካልእ ንሰረቕቲ ብሽክለታ እንዳማቶም ክሰርቁ ምቹእ ባይታ ዝፈጥረሎም ኣብ ጽምዋን ሰብ ኣብ ዘይንቀሳቐሶ ቦታታት ምቕማጥን እዩ ምኽንያቱ ብዘይ ዝኾነ ነግፈረግ ቦጋቢሎማ ክስወሩ ስለ ዘኽእሎም ስለዚ ሰብ ብሽክለታ ውሕስነት ብሽክለቶኦም ንምርግጋጽ እዘን ክልተ ድኽመታት ከወግዱ ይግባእ ብሸለልትነትን ሕሉፍ እምነትን ዝኽሰቱ ካልኦት ዓይነታት ስርቂ ከጋጥሙ እውን ይረኣዩ እዮም ሞባይለይ ባትሪ ክትመልእ ምስ ገደፍክዋ ተሰሪቐ ንሓንቲ ሰብ ኣብ ገዛይ ብእምነት ምስ ኣሕደርክዋ ኣብ ኣርማድዮ ዝነበረ ንብረትን ገንዘብን ሰሪቓትኒ ዖትሮ ጋዝ ንገዛይ ከብፅሓለይ ምስ ሃብክዎ ሰሪቑኒ ሃዲሙ ሰራሕተኛ ገዛ ዝቆፀርክዋ ንስራሕ ምስ ወፈርኩ ሰሪቓትኒ ተሰዊራ ወዘተ ዝብሉ ገለ ካብቶም ዝቐርቡ ጥርዓናት እዮም ስለዚ ኣባላት ፖሊስ ገበን ንምክልኻልን ገበን ምዝፍጸም ንፈጸምቱ ንመሓዝን ኣብ ቀጻሊ ስራሕ እኳ እንተለዉ ንነብሲ ወከፍ መንበሪ ቤት ይኹን ትካል ክሕልው ግና ኣይክእሉን እዮም ስለዚ ነቲ ኣብ ግዜ ለይቲ ይኹን ቀትሪ ዘጋጥም ኩለንተናዊ ገበናት ስርቂ ንምክልኻል ወትሩ ትኩራት ኣብ ኣተሓሕዛ ገንዘብና ንብረትና ድማ ጥንቁቓት ክንከውን ይግባአና بعبي دما ጸጥታ ከባቢና ኣብ መውሓስ ብንጥፈት ክንሳተፍን እጃምና ኣብ ምክልኻል ገበን ከነሐይልን ይግባእ ቀፂሉ ዝቐርብ ካብ ሰማዕትና ዝተላኹልና ሕቶታት መልሲ እንዳልወሉ መደብዩ ንሎም በኣር ንጉዳይ ደቂ ኣንስትዮ ዝምልከት ኤርምያስ ኣስፋ ኣዳልይወሎ ቀዳማይ ክፋሉ ስዒቡ ክቐርብ እዩ ንምሉእ ትሕዝቱ ተኸታተሉ መልሲ ንሕቶታት ሰማዕቲ ዝخبركم سمعتنا
أمناي لومي مدب ملسين حطوتات سماعتي بمسرت كاب سماعتنا استلاو كلنا حطوتات نترى هماده أب حقاوي مسحابات دك آنستيون دك تبعتيون بفلاي دما بمتلال وي بقونت زفت مرعا نمرعا تحت عدمه نفتحن مغلين نبرتن مخاد أبونت تلمت قلب قلعا كمون بزعبا قل سبات نترى نايتي محبر كم تالك أمئتاو وي زرياز وسدو زملكوتن مسؤوم زتحازن مبرين غتبنا نحلافيت بوليتيكاون ودباون قديات هماده ميجر تعبه كنديا توكيسني اللونا نميجر تعبه بسم سمعت الدمت بوليسنا مسجنا نبت مدب قبلكم أكل سرحنا سلازخوني بزح سماعي زلوا دمس بوليس إيرترا بزح دق أنستيو حبريتها ما أبكت حجزون سلازخونت أنا مش هجرا محبر دق أنستيو إيرترا مسكن سلازي ترى همادي أبني حجي مسح حبات دق أنستيون دق تبعتيون إلنا قد مئتاونا سلمتاي استراز زهلو همادي أمتان مردأته هلونا نبتي رأي نايت محبر ويتلوكون علامات نايت محبر كنري خنكئل علينا سلمنتايو هماده ابكم زواسا زلو نحد خبص حوز دل راي زلو علاماتات نختغبر مثلا دق انستيو تحلي كلن دق انستيو خا معرته تساتفنت هالي ونابت حبرتسب بقعات هالي وانت ودادرت خوينن معرته تساتفو متان كريا مهناص هاجرن نزغبر كستاي سلا زخونه قدم نعو انت انا حيشي بالاني حساب سلازي تي راي نايتي هاغراو محبر دق انستيو ايرترا دق انستيون دق تبعتيون معر عدلاتن زرخو بلا سلط انت هاجر مهنازيو سلازي نابز راي زين خنبصح انت سلط انت هاجر كلتينا صوتاتات بمعره افلبنا نفيحنا نرقصا بمعره نبركتلا بمعره مسل راي ديكونس غبوناون مخنيات غبون مسلن تمالالاتو سلازخون دق انستيون مسلن راي ديكونس غبون مفصمون كسرحا خمزلوون سلاز دق انستيو اب كله نطفتات بوليتيكاو بلو اب قطباوي محبراون ባህላውን መደባት بمعرض الساتفالون زبركتالون بايتان مفتاري مالتيو سلازي قال خابتي قند علاماتات اندحر كنطقس كوينا خا بمسرتو دق انستيو زقطن زقوناصبن زبله ባህለታት ኩገድ ክخእል ኣለዎ ندق أنستيو أبتس درابيتاون كوماون صفحتات معرنا مستاف مسل كنهبنا لنا أبستف على لي كوماون طفتات من محدارا وسراحات كم زواسعة معرنا يتمرت عدل تطقامنتن نات منغستي هيبو زلو عدل كما يغيرن بغبو يتقامالو مخنياتو تماهيران دحر بسراح زي بقيعه تواداديرا بسراحه ختمص زلوا معرنا يسرح بوتا مرغغاص سراح وون تواداديركا بقيعكا يخختاتو زلكا سلازي اذن خغبرا ناي سرح عدل نخرخبا كموادادران كمهاران كسلطاناتات كرخبان اللون نمعرا ناي سرح عدلون معرا دموز كم زو خفاله زي حجب حق بنصور سفيرو زلو نغاريو ግን ትግባሪኡ ክትካታተሎ ኢንኬዝ ድኾነ ጉዳል ተጋጢሙን ከመገርካ ናይ ምእራሙ ክስታይ ይወሰድ ቁጠባ ዓመና ምሕያር ሞያው ስልጣናታት አማሃብ ማደ ዝተፈላለዩ ስልጣናታት ወንህብዩ በአብዮቲ ዘቤታው ስራሕ ክብር ከም ዝረክብ ምግባር ከቢድዩ ዘቤታው ስራሕ ግን ከና ሶይብልናን ብዙሓት ሰብ ሞያ ደፍሪ ዓብ ሞያ እዩ አላይትባኒን ቤት ሙኻን ስለዚህ ነዙውን كم زخون كبر خمس ركبن حجز كم زركبن يوتي محمد السرح مالتيو سلازم نبتي خدو زلون تفتاتنا حقي متاونا نزم رأي قد سنعيو سلمتاينا نبكم أنا أتو زلنا إنا خن بالزلنا مالتيو سلازم نزل من تكبر حماد أب كل زباتات أنا في حقه ومخري كم زلوا كحبر دلي كلن أب كبابين أب زوبان عبريتان مخرن كرخبا حجز كرخبا خمس خلا بزقات أمون استخ جبر دلي إن فكت زناب زباطات تلواج أنا فرنا بجكاتي حجة ومخرين لبوانت راي زي كونه قدياتون بعلن كلاي كمديتات حليت بزلوا من قدي قديات بعلن وريدان آتيان ون أم عراقنا أم إلاين بزح نجاراتنا ونقول زمال سامخانين ون بزقات أمزي كمسكنا ندلي تن كالوت تكمستيوخا مزيان حبريتان مخرين كرخبان حجز كرخبان كلام زت أساسي روز غير بقول هجرة وحجتاتنا أيوه تهجرة وحجتاتنا كلنا خمس ذكرى من قصير راس مجمرة أتويلو أبتس عن حدا ينز حجتاتنا غيروه كلهم توم أدالو تزنورو وين لنا ود تبع تايت رايز أساسي يزنورو حجتاتنا معرياتكم زخونو كابت زلوا نصور ناي محبرة وفتحي الرأي بز بقص
كما كلهم كالوت حقتاتنا اب حق السدرا بيت ون عبيت لوطታት ተገይሮም እዮም ስለዚ እዝና አና ሕጂ ዓብ ድርዒ እዩ ክትዛረብ ከለኻ ባይታ እንድሕር ኣለካ ሕግ እንድሕር ኣለካ ንዑ ኣብ ትግባሬ ንዝጋጥም ሓላፍ ዘላፍ ይኸትቃለስ ማለት እዩ እምበር ብቐንዱ ትባይታ ሳለካ ትሕጊ ኣለካ ማለት እዩ እቲ ኣብ 91 ዝተገበረ ድሕር ኣብቲ ዝርዝር ክንሪኦ ኢና ማምስት ነጥብታቱ ዝተገበረ ለውጥታት ንዓና ዓብ መቃለሲ ባይታን መከላኸልን ድርዕን እዩ ማለት እዩ ስለዚ በዚ መሰረት እዩ እቲ ስራሕ ዝካየድ ማለት እዩ ስለዚ ብታ ዝሓተትካኒ ተራሃማደ ኣብ ናይ ሕጊ መሳሓባት ዝብል ሓደ ካብኡ ብምትላል ወይ ብጎለጽ ዝፍጸም መርዓ እንታይ ዝገብር ዝብል ኣሎ ኣብዚ ብንጹር ክርዳእና ዘለዎ መርዓ እንድሕር ንብል ኣለና بفقد نيتسامتيو كخون زلو زي بنصور عنقص 46 نايت عواج قصر 291 انت تقيسلو مرعى عبدليت ناي كلته تسامت تستمسرته يخون سلازي خبز وصاي حبريتا بمدنغار بغونت بمزراف بخالق منقد زغبر مرعى بحقي قبول ايكونن بحق زحتتي غباني خاص خون سلازي كلتيوم قالوا مودو فقدنياتات كونو خوللوهم ناتهم فقط مسهلو وينا نتخالق زفصم تكنيكاو زخونه ነገራት ይትፋሚሊ ደሳለጥ እንበር በኃይሊ بغونات ወይ ከአሕና ሓሶት ሓበሬታታት በመሃብ ዝፍጸም መርዓ ክኸውን አይግባኡን እዩ እዚ አሕጂ መሰረት ስለዘለና ንጹር ሕግ ስለዘሎ እንተ ደኣ አታሊሎም ንዮም ገጋ ሓበሬታ ሂቦም ንዮም ኢላ ነትመርዓ ቁና ከምዘ ይኮነ ልዒላ ወይ بغونات ተፈጸመ ምዃኑ እንተ ደኣ ተረጋጊጹ بمزراف انت لا تخايدو بخاله تدع تخايدو بحق فرسي زخون مالتيو مخنياتو بنصور تتقسي عنقص سلازلو نعوز قلص مالتيو كالا 18 عامت كمولو خمزلوهم بحق بنصور تتقيسلو اب نص عنقص كلته مرعى تقبلنا زهلو اتوم تصامت 18 عامت مزملو طرايو بنصور سلازي 18 عامت كي ملئه زفصم مرعى قبول ايكونن بحقي مالتيو زي انت دعا تحدي 14 امرعيوما بعبيوت مصايا مزقص الى زلو ناي تمرت عدلا ناي معباليا عدلا بقنديم دبالا شولا زلو دحركا اكلاون سنلبوناون بقعات زيبله نمرعنا حدار دلوت زي كون سبيهم زمرعو زلو قال 15 مرعو خلو نايتعنا صقماتون على بعبيو زو خلو نريو زلنا فيستولان قال عند امسله انسي ابزي ادميو اكلو بقعات خيدلدل زغاطم نغراتون كوم شغرات سلازفطر تحقون نعوب قمتايتيو تاسب عمرون باكلن بقعتن كتكوني 18 تغيرو سلازي 18 عامت كمل علو كابز تحت زغبر مرعغن قبول ايكون بحقي أبايت هذا قاتم نابنت كم تقصنيع بقونت وي بمثلال مرعى كفت سمون زدلي ولد له كتسني حياة مرتق بري زبلادك أنستير له بتماساسا لابزناي تحت عدمون أقديدهم تحت عدم زمرعو يرأيو الله حجي خم دك أنستيو أبز محبر زمتين شجراتن كجلت أخلوها انتي مخري وي حاجزاتي هم تبان هو بتحبريتا قلتيفو تمسي كو صبوندي تسدراون كي تغوداي وصايتات كي غبره خالي شجر كي تفطره كدحن صبوقين كل خا صبوقي مال تسدراون كهسه يبلون كمولادون حاليت مسيلو وزغبرو زلو ነገር كخون خيلي ولادي خان حما كاي حسبن يردو ግን ولا بتي زلنا دحور كستيات ابغليو نابكم مغيا يمصمو غدات مصيو ስለዚህ نحن انتاينا خنغبر نفتن بستخاله متن باغاته تفليطو صقم يبلون دو كم زبل يزغبر مالتيو فصيمت مرعخ بصم يبلون موخا حج كلته ثلاثه ነገር يمصحسو زلو ديليتا يلن تحت عدمايا كلته ثلاثه حق يمصحسو زلو ስለዚህ بزاي زخونه مخنيات والا دونغيو اخلما يفسيسي انت تباهيلون كندي دود بلا مرعاتات الله دوز بلا مرعاتات الله استسرز مرعاتات الله تمحبرسي طرعان طراي تقبيلي كون انسو زبل اتي خيل زخيل كدحنا زخيل نتاسب ነገራት ይገብሪው ከብላካ ይለ عند ما كلوهي ቆይ ማኸም ባላ አቦት ወረዳስ ተሳሲ ከምዘላ عدالي قراحيت تعدقت بعلا تدايم جزرا تتعبي على صقر زي مسلا اوهي تتايتا مشلا عدي صقر زي مسلا اوهي تتايتا
دطايتا مشلاتي نفتحن مقلي نبرتن زملكت نكيد ኣብትን ፍትሕን መቕለ ንብረትን ዝምልከት ዝበሃል ፍትሕ ዝበሃል ነገር ኣይኮነን ኣማደ እውን እንተተኻኢሉ ብዝተኻለ መጠን ንዕርቂ ይሰርሕ ወላቲ ሃገራዊ ሕግና እውን ከምኡ እዩ ዝብል ወላቲ ዘመድ ሽማግለ ዝበሃል መሰውፃኻዮ ቅድም ዕርቂ እዩ ዝፍትን ብዝተኻለ መጠን ኣብ ዘይከኣል ደረጃ ተበፂሑ ብሓንሳእ ክነብሩ ብዘይክእልሉ ደረጃ ተበፂሑ ኣብ ዝበሃለሉ ዋና ፍትሕ ገጽካ ትኸይድ ማለት እዩ እቲ መቕለ ንብረት ኩሉቲ ኣውሽጢ ሓዳር ዘልቀኻዮ ናይ ሓባር ንብረት ተባሂሉ ዝግለጽ ማዕረ እዩ ዝምቀል በቲ ሕጊ ማለት እዩ ነዚ ሕጂ ማለት መርትዖ ምቕራብ ዘድልዮ ነገር ክህሉ ይኽእል እዩ ናይ ውልቀይ ንብረት እዩ ኢልካ መርትዖ ተቕርበሉ ነገር ናይ ንብረት ናይ ክልቲኻ ማን ክልቲኻ ሳይድ ዝምልከት ማለት እዩ ንሱኹን ንሳ ናይ ውልቆም ምዃኑ መርትዖ ዘቕርብሉ ነገር ተለው ናይ ውልቆም እዩ ማለት እዩ ነቲ ዘመድ ሽማግለ ዘቕርብዎ እዩ ወይ ቅድሚ ሓዳር ምግባሮም ዝተጠረ ኣብ ውሽጢ ሓዳር ከለውን ብውልቆም ንዖም ዝተዋህቦም ነገር እንተዳ ኮይኑ ንውልቆም ከም ዝውገን ግበር እዩ ካብኡ ተሓለፍ ተሪፉ ግን ሓደ ከም ዝበልኮ እቲ መስርሕ ፍትሕ ብዘመድ ሽማግለ እዩ ዝካየድ ናይ ሓዳር ነገር ናይ ግድንያ ብዘመድ ሽማግለ እያ ትኸይድ እቶም ዘመድ ሽማግለ ክልተ ካብ ሸነኽ እንዳጓል ክልተ ካብ ሸነኽ እንዳወዲ ሓደ ከዓ ንክልቲኦም ዝጥርንፍ ጌርካ እንዲሁ ዝካየድ ስለዚ ዕርቂ ተፈቲኑ ምዃን ተዳኣቢዩ ናብ ፍትሕ ገጽካ ትኸይድ ፍትሕ ምስከድካ ከዓ ምቕለ ንብረት ትመጽእ ኣብቲ ምቕለ ንብረት ከዓ ናይ ውልቅን ናይ ሓባር ንብረት ዝበሃል ኣሎ እቲ ናይ ሓባር ንብረት ዝበሃል ብናይ ሓባር እቶትካን ደሞዝካን ብዝተፈላለየ መንገዲ ዝረኸብካዮ ብናይ ሓባር ንብረት ሒዝካዮ ዝጸናሕካ ንኽልቲኻ ብማዕረ ይምቀል እንተደኣ ዝተወለዱ ውሉድ ኣልዮም ከዓኒ ናይ ምቕላቦም ሓላፍነት ናይ ምዕባዮም ሓላፍነት ንኽልቲኻ ምልከት ስለ ዝኾነ ንሱ ቀለብ ቆልዓ እውን ከም ዝውሰን ይግበር ማለት እዩ ስለዚህ ሽማግለ ዝወሰነ ውሳኔ ናብ ቤት ፍርዲ ኸይዱ ይጸድቕ እንተዳ ቅቡል ኮይኑ ብክልቲኦም ወገን ተቀቢሎም መጸድቕ እንተዳ ተቃውሞሉ ይኻ ናብኡ ዝቀርብ ይግባ ይህሉ ማለት እዩ ስለዚህ ብከምዚ ፕሮሰስ ያ ትኸይድ ስለዚህ ተናይ ሓባር ንብረት እጂ ኣብዚ ጥንቃቐ ዘድልዮ ገሊኡ ተሓዋዊሱ ዝጸንሕ ናይ ውልቃዊ ንብረትካ ከየፍለጥካ ትጸንሕ ገለ እሞ ዳሕራይ ኣብዚ ምምቃል ኣብ ገሊኡ ጸገማት የጋጥም ስለዚህ ንዑ መርትዖታት ኣቕሪብካ موجيتك حجتنا هنا مخرطة حبريتاس تزلوا نبرت ترى أنا بحق نبرت هي تبلونا يولك نبرت هاللي وين سونا يولك يزبلو هالليو نتز داني زلوا وين تفاتح زلوا زمر شماغلة مرتعوهم كم زقربون بمرتعوهم مسرت كاني قبو مكريت كم زركبن يقبر مالتي كم محبر كذا فتح المقال نبرتن أو خبات حكمي تريو تدقف يدو أقدمون تايو تيم أركي ويمرد أكبر كم زلوا أتصوت أبيل هو حجة عندي كم تقدم زبالكوا فتح زخف أنا قاريهم بعندي وعنتي تكال نايت حبرة سب مسرت نايت حبرة سب زخون صدر بيتي خاطر عنو زلخها قولوا علو وعبيو ناي ولد فتحنا تنقول عموتيو كبيدي أما نقول صدر أمسحي وأم فقر رخيبهم عنك قام كعبي زقبهم يوم كل التجس كريوت شجروا زلوا سلازي بجاكات قطباون كلن صقماتو مالتي بعندسنا امرا وستاتو قليل يكون نبتي حبرة سبابتي في الولاد كها مالتي سلازي هاماده قند زقطلو ነገር ወላቲ ሕግናውን مالتي ስለምንታይ ዲን ዘመሽ ማግለ ቀደም ዕርቅ ፈቱኑ ዝበሃል ነቲ አስድራስ ነቲ ስኻዝ ጉድለት ካን ስኻዝ ጉድለት ኪልካ ተምዕርመሉ መንገድ እንድሕር ሃልዩ ናብ ልብኹም ወላቲ ሕብረተሰብና ወላ ከመ ዘራረባ ደቁኹም ረአዩ ይባሃል እዩ ስለዚህ ነዚ ሁሉ ግምታአትዩ ሃማደውን ከም ማሕበር ነቲ ዕርቂ ወዝያዳ ደፍዓሉ ከም ዝብለካውን ኣብ ዝተፋላለየ ዘለና ናይ ዞባታት ዘለና ጨናፍር ሕጋዊ ምኽሩውን ብዙሕ ዝዓረቆ ነገራት ከይዝስ ንፈልጥ ኢና ናብ ንቡር ዝመለሶም ከም ዝጣዓሱ ዝኾኑ ብዙሓት ኣለዉ ስለዚህ እቲ ምትዕራቕ እቲ በቀዳማይ ደረጃ ንመርጾ ነገር እዩ ማለት እዩ ስለዚህ በቀዳማይ ደረጃ እሱ ይዝረአ እንተደኣ ዘይተኻኢሉ ኣብዘይ ዕራቕ ደረጃ በፂሕሎ ተባሂሉ ግን ከመይ ጌርካ ፍትሓዊ ዝኾነ ምምቃልናይ ንብረት በቲ ሕጊ ዘፍቅዶ ብሓለፋ ይኮነ በቲ ሕጊ ደፍቅዳ ብዝተኻለ መጠን ሕብረተሰብ ዘይጉዳኣሉ ምክንያቱ እኩም ናዚ ስድራ ቤታት ያቆታ ሕብረተሰብ ትበሃል ፍትሕ ተደኣ በዚሑ ዝጉዱ ንቶም ቆልዑን ሕማቅ ተዓባብያ እዮም ዝዓብዩ ስለዚህ ኩሉ ነገር ኣብ ጎመታትዩ ብዝተኻለ መጠን ብዕርቂ ዝድቅሰሉ መንገድን ናብ ንቡር ዝምለሱሉን ዝጣዓሱሉን መንገዲ ተሓስብ ዝኸበርኩም ሰማዕትና ሓላፊት ፖለቲካውን ውድባውን ጉዳያት ሃማደ መጀር ትዕበክ እንዲያ ካብ ሰማዕትና ዝተላእኩ ሕቶታት መሰረት ጌራ ዝሃበቶ መብሪ ቀዳማይ ክፋሉ ኣብዚ ዛዚምና ኣሎና ኣብ ካልኣይ ክፋል ንኽሕደት ኣቦነት ዓመፅ ዘጋጥመን ደቂ ኣንስትዮ ንተራ ማሕበር ከም ጣልቃ ወይ ዝርያ ዝወስድዎ ሰባት ብዝምልከት ዝሃበቶ መልሲ ሒዝናልኩም ክንቀርብ ኢና ክሳብ ሽዑ ሰላም ቅነ
ملسي نحطوتات سمعتي نلوم زبلنا مدبات زنقت كاتلوم صنعكم يميروم عمدلاو مغرابن مساوم صنحنا كابتن برهان زكرياس تمسكنتكو إرمياس أسفا تسجيل قبرهم كائل موسيقى كيدانه بوغر موهاد مساوم صنحكو الشايد مورسون مسبعار مويا تكنيك أبي لابرهام مخينا زمز سوون بخات حساسة بنراخب سلام كنا كتليتم كيس الكيو يا عما ملكتو سلام تسفنا في غرافو وحصاد الهستير غنيتو نغبرنا بوليس اللاوينا بوليس ندحنتنا بوليس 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 نغبرنا بوليس اللاوينا بوليس ندحنتنا بوليس